ሰላም ናይ ብርያ ዩቱብ ተኸታተልቲ ከመይ ቀኒኻትኩም ዳሕና ድኹም ኣብ ዘለኹም ሰላምኩም ብዙሕ ትርፍ ኣለወልካ ናሓፍትኹም ለዚ ገዛ እዚ ቤተሰብ ለይኹንኩም ሳብስክራይብ ላይክ ምግባር ጀምርዎ ሒዘ ልመጫኸኻ ልኽትበልዑ ጥዑም እዩ ልኽትሰርሓኻ ብጣዕሚ መድከሚ ሰዓታት ልወስድ ማለት እዩ ሒዘ እየ መፅአ እኒአኹ ክትፈትይዎ ተስፋ ይገብር መጀመርታ እስካዕ መጨረሻ ከፍታ ልሰራሕኩ ቁንጥር ኣቢለ እየ ኸሪአኩም ሓቢርኩም ንፅንሑ መጀመርታ ኣብዚ ታይ ተዘጋጅያ ክሽና ሽጉርቲ ኮሚደረይ ቦሆራት ደስ ልበለክን ቅመማት ተጠቒምክን ዘይት ዘይቱን ጌርክን ቃሊኽን ሩዝ መስሪ ጌርክን ኣብዚ ሓምስ ተብልዓ ሓምስ ኣቢልክን ከታይ ኢኽን ትገብራ ለመጠቕላል ናምዚ ሓቢልክን ከም ኣነ ሓፍትኽን ጥቕልል ኣቢልክን ደትውድእ ኣለኽን እየ ላጠቕለልኩ ገለ ነይረኹም ልኻርፅ የለይ ኮይ በይዘ ወይ ከምዚ ኣቢለ ጠቕሊለ ወዲ ላበየ ናብ ምስኽታት ቅድሚ ምስኽታትከ ኣብዚኣ ድንሽ ማለት እዩ ክቢ ጌርኩም ድንሽ ኮሚደረ ሽጉርቲ ከምዚኣ ጌርክን ንስንስ ተብልዓ ብድሕሪኢኻ እዛ ልጠቕለልክና ወይ ረጊዕና በትግርኛ ባታ ይበሃል ብቻ ፅፍፅፍ ተብላ እዚኣ ቀስላ በልክን ማለት እዩ ብደንብ ጌርክን ካዕምቲ ቦታ ከሕዘልክን ከምዚኣ ጌርክን ፅፍፅፍ ተብላ ዘናሓተይ መዓረይ ከምዚኣ ገይረላ ፅፍፅፍ ክርከብ ገና እኒአኹ ኩሙር እዩ ክብል ባይዘወይ ልሰሙን እየ ዳርጋ ልሰርሐ ኣለኹ እኮ እየ ባይዘወይ ል2 መዓልቲ 3 መዓልቲ እዚኣኽሎም እዩ ብሓደ ጊዜ ይበልዑ ወይ ማለት ለቐነሱ ማለት እዩ ከምዚኣ ገይረ እዚኣ ፅፍፅፍ ኣቢለ ምስ ወዳእኹ ብላዕሊ ንእሽተይ ሽጉርቲ እግር ተብላ ሙላዝም ካብኡኸ ናዕናዕ ምጀፈፍ ማለት እዩ ንስንስ ተብላ ኣላ ካብኡ ዘይት ዘይቱን ብላዕሊ ማለት እዩ ምስ ወዳእኽን ፀፍፂፍክን ደርዲርክን ምስ ወዳእኽን ዘይት ዘይቱን ብላዕሊ ንእሽተይ ትገብራ ኣላ ከምኡ ማለት እዩ እኽዶ ዓቐኖ ጌርክን ካብኡ መዝቀጢ እንድሕር ዘይብልክን ሙላዝም ከምዚኣ ጌርክን እዚኣ መዝቀጢት እኒኣ ካብኡ ኣብዚኣ ታይ የዘጋጅዩ እኒአኹ ማይ ትገብራ ዶ ጨው ለይሙን ደስ ልበለክን ብሆራት ዘይት ዘይቱን በቃ ቅመማት ማለት እዩ ካብኡ ማዕጁም ቲማቲም ልኡ መብሰሊ ማለት እዩ መብሰሊ ልኡ ኣብዚኣ ገይረ ወዲአ ፀቒጠ ከዲነያ እኒአኹ ኣብዚኣ ክንደይ ትፀንሕያ ቢያንስ ሓዊ ቀኒስክን 3 ሰዓታት ከባቢ ቅንስ ኢኽን ኣቢልክን ተቕምጣ ማለት እዩ ካብኡ ድሕሪ 3 ሰዓት ክንምለስ ኢና ወዲያ በሲላ ገለ እብለክን ካብዚኣ ላብ ሸሓነ ገብረሎም እያ ረዮ ደስ ክብል ኮይ ድሕሪ እዚ ክንደይ ድኻም ደስ ክብል ኮይ ባይዘወይ 2 መዓልቲ 3 መዓልቲ ይፅንሕ እዩ ብሓደ ጊዜ ኣይበልዑ ወይ ከምዚ ኣቢለ ወዲአ ኣለኹ እዚኣ ገይረ ከቕብሎም እየ ዘንብሩኻት ከምዚ ኣቢለ ወዲአ ኣለኹ ደሓርከ ልተረፈ ማለት እዩ ረዮ እዚ ተሪፉ እኒአ ገለ ፅባሕ ድሕሪ ፅባሕ ይኣኽሎም ኮይ እና ፈቲኽና ኣኸትኾና ተስፋ ይገብር ብምልኡ እኳ ይኸረፅክወ ግን ንእሽተይ ካ እንጥር ኣቢለ እየ ኻሪፀ ፀፅቡቕ ዘበለ ንዓኸን ፈቲኽና ኣኸትኾና ድማ ተስፋ ይገብር ካብኡ በቃ ፀፅቡቕ ዘበለ ንዓኸን ኣጀና ኸዓ ላይክ ሰብስክራይብ ምግባር ኣይንርስዕ ሓፍትኹም ኣዕብዩ